እዙይ ሬዲዮ ኤረና ድምፅ ራዲዮ ኤረና እዩ። ዕለታዊ ዜና ኮሚሽን አህጉራዊ ሃይማኖታዊ ናጽነት አሜሪካ ኣብ ኤርትራ ዘሎ ምግሃስ መሰል ምኽባር ሃይማኖት ዝኾነ ምምሕያሽ ከይርአየ ይቕጽል ከም ዘሎ ገሊጹ። እቲ ኮሚሽን ዓመታዊ ብዘውፅኦ ንምኽባር ሃይማኖታዊ መሰላት ዓለም ዝምልከት ጸብጻብ ኤርትራ ብዝመዳይዚ ዘርአየቶ ምምሕያሽ ኮነ ለውጢ ስለ ዘየለ መንግስቲ አሜሪካ ብቐረባ ክከታተሎ ከም ዘለዎ መተሓሳሰብ ኣቕሪቡ። ኣብቲ ዝሓለፈ ቅንያት ዝወፅእ ዓመታዊ ጸብጻብ ፓትርያርክ ኦርቶዶክሳዊት ቤተ ክርስቲያን ኤርትራ አቡነ አንጦኒዮስ ዝርከብዎም መራሕቲ ሃይማኖታትን ኣመንትን ገና መሓይር ይሰቐዩ ከም ዘለዉ ዘኻኺሩ። መንግስቲ አሜሪካ ኩሉ ዓይነት ዲፕሎማስያዊ መንገድታት ብምጥቃም ምስ መንግስቲ ኤርትራ ብምዝራብ ኣብ ጉዳይ ዞም ብዘይካ ሃይማኖታዊ እምነቶም ካልእ ገበን ዘይብሎም ኣብ መሓይር ዝበልዩ ዘለዉ ኤርትራውያን ብንጥፈት ክዋስአን ንምፍትሖም ዝሓየለ ጻዕሪ ክካይድን እቲ ኮሚሽን ጸዊዑ። መንግስቲ ኤርትራ ናጽነት ሃይማኖታትን እምነትን ከም ዝኽበር ዝገልጽ እኳ እንተኾነ ብመሰረት ኣብ 1995 ዘውፅኦ ኣዋጅ ቁጽሪ 73 ኣብ ልዕሊ ሃይማኖታውያን ትካላትን ንጥፈታትንን ሙሉእ ምቁጽጻር ክገብር ከም ዝኾነ ፍሊጥ እዩ። ኣብ 2021 ብካቶሊካዊት ቤተ ክርስቲያን ዝመሓደራ ዝነበራ ትካላት ጥዕናን ቤት ትምህርታትን መንግስቲ ከም ዝሃገረን ዘዘኻኸረ ኮሚሽን አህጉራዊ ሃይማኖታዊ ናጽነት አሜሪካ ብኣማይት ዝቝጸሩ ኣመንቲ ክርስትናን ምስልምናን ኤርትራውያን ገና ቤት ማእሰርታት ይማስኑ ኣለዉ ኢሉ። አሜሪካ ካብ 2004 ኣትሒዛ ንመንግስቲ ኤርትራ ብምርጋጽ ሃይማኖታዊ መሰላት ፍሉይ ቆላሕታ ሂባትያ ጸኒሓ። ካብቲ እዋን ተጀሚሩ ዓመታዊ ብዝግበር ጸብጻብ መንግስቲ ኤርትራ ወላ ሓንቲ ምምሕያሽ ብዘይምርኣዩ ንኤርትራ ካብ ሃገራት ዓለም ምሰን ቀዳሞት ረገጽቲ ሃይማኖታዊ ናጽነትን እምነታትን ኮይና ከም እትቕጽል ጌርዋ ይርከብ። ሕወሓት ሕብረት ኣፍሪቃ ንፕሬዚደንት ነበር ኦሉሴጉን ኦባሳንጆ ከም ፍሉይ ልኡኽ ኣብ ቀርኒ ኣፍሪቃ ገይሩ ምምዛዙ ከም ዘይቀበሎ ኣፍሊጡ። ሕወሓት ብኣፈኞ ቢሉ ብዝሃቦ ምላሽ ሕብረት ኣፍሪቃ ቅልውላው ንኽፈትሕ ፈለማ ቅልውላው ከም ዘሎ ክእመን ይግብኦ ብምባል እቲ ሕብረት ክሳብ ዝእዋንዚ ስቕታ መሪጹ ምጽንሑ ነቒፉ። ሰበስልጣን ሕብረት ኣፍሪቃ ነቲ መንግስቲ ኢትዮጵያ ምኽባር ጸጥታ ዝበሎ ኩናት ትግራይ ወግዓዊ ፍልጦ ሂቡ ኣብ ጎንቲ ፈደራላዊ መንግስቲ ደው ኢሉ ክብል እዩ ሕወሓት ዝኸስስ። ኦባሳንጆ ኣብ ኢትዮጵያ ዝተኻየደ ፕሬዚደንታዊ ምርጫ ከም ተዓዛቢ ተሳቲፉ ምንባሩ ዝፍለጥ እዩ። እንተኾነ ኣብ ቀርኒ ኣፍሪቃ ኣብ ምርግጋእን ሰላም ኣብ መስፋንን ከም ፍሉይ ልኡኽ ሕብረት ኣፍሪቃ ኮይኑ ምምዛዙ ተቐባልነት የብሉን ጥራይ ዘይኮነ ለውጢ ከምጽእ ኢልካ ምሕሳብ እውን የዋህነት እዩ ክብል እዩ ሕወሓት ተቃውሞኡ ዝገልጽ ዘሎ። ባይቶ ጸጥታ ንጉዳይ ሰሜን ኢትዮጵያ ብዝምልከት ኣብ ዘካየዶ ፍሉይ ዋዕላ ኣባል ሃገራት ኣብ ስምምዕ ክበጽሓ ይከኣላን። እቲ ጉዳይ ውሽጣዊ ኩነታት ኢትዮጵያ ስለ ዝኾነ ምስ ጎረባብቲ ሃገራትን ሕብረት ኣፍሪቃን ብምትሕብባር ንኽፍታሕ ዕድል ክወሃብ ኣለዎ ክብላ ሩስያ፣ ቻይናን ህንድን ምግላጽን ኣቐዲሙ ተሓቢሩ እዩ። መንግስቲ ዩጋንዳ ነፍሲ ቅትለታዊ መጥቃዕቲ ክፍጽም ንዝፈተነ ውልቀ ሰብ ኣብ ትሕቲ ቁጽጽር ከም ዘእተዎ ተገሊጹ። ንዓቃብ ሰላም ሕብረት ኣፍሪቃ ኣብ ሶማል ዝመርሕ ዝነበረ ዩጋንዳዊ ሜጀር ጀነራል ፖል ሎከክ ስነ ስርዓት ቀብሩ ንምፍጻም ኣብ ልዕሊ ዝተኣከበ ህዝቢ ነፍሲ ቅትለታዊ መጥቃዕቲ ክካይድ ወጢኑ ነይሩ ዝተባህለ እቲ ውልቀ ሰብ ብሓይልታት ጸጥታ ኣብ ትሕቲ ቁጽጽር ኣትዮ ክብል እዩ መንግስቲ ሃገር ኣፍሊጡ። እቲ ካቱምባ ዓብዱል ዝተባህለ ውልቀ ሰብ ኣብ ገዛ ዝተሰርሐ ቦምብ ምስ መዓጥቑን መፈንጀሪኡ ሞባይል ቴሌፎንን ከም ዝተረኽቦ ዝሓበሩ ኣባላት ጸጥታ ዩጋንዳ ኣባልቲ ምስ ኣሸባብ ናይ ሶማል ጥቡቕ ርክብ ከም ዘለዎ ብመንግስቲ ዩጋንዳ ዝኽሰስ ስምረት ዴሞክራሲያዊ ሓይሊ ምዃኑ ገሊጾም። ኣብቲ ብሓሙስ ዕለት 26 ነሓሰ ዝተኻየደ ሃድን ካቱምባ ዓብዱል ቤን ብዝብል ካልኣይ ስም ዝፍለጥ ብኡንብኡ ኣብ ትሕቲ ቁጽጽር ክውዕል እንከሎ ካልኣዩ ግና ገና ከም ዘይተታሕዘ እዩ ዝግለጽ። ቀንዲ ዒላማት ዝፈሸለ ነፍሲ ቅትለታዊ መጥቃዕቲ ኣብ ስነ ስርዓት ቀብሪ ሜጀር ጀነራል ፖል ሎከክ ንዝተኣከበ ህዝብን ላዕለዎት ሰበስልጣንን ዝዓለመ ምንባር እዩ ዝግለጽ ዘሎ። እቲ ጀነራል ንዓቃብ ሰላም መሪሑ ሶማል ኣንጻር ኣሸባብ ኣብ ዘካየደ ኩናት ንዝበዝሐ ክፋል ሶማል ካብቲ ጥሩፍ ጉጅለ ሓራ ብምውፅኡ ኣንበሳ ሞቃዲሾ ዝብል ቅጽል ስም ከም ዝሕዝ ገይርዎ እዩ። እዚ ሬዲዮ ኤረና ድምፅ ራዲዮ ኤረና እዩ።